ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ናብኡ ጥምቱ የንጸባርቑ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። መበገሲና ካብ መዝሙር ዳዊት 34 ካብ 1 ስጋዕ 5 ክኸውን እዩ። እግዚኣብሔር ክምህረና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብኢየሱስ ክርስቶስ ስም ነመስግነካ። ስለቲ ዓቢ ምሕረትካን ለውሃትካን ሕያውነትካን ጉስነትካን ተመስገን። ኣብ ርሑቕን ኣብ ቀረባን ዘለዉ ናይዚ መደብ ተኸታተልቲ በቲ ቅዱስ ቃልካን መንፈስካን ክትበጽሖም ከኣ እጽሊ ኣለኹ። ጀሚርና ስጋዕ ንውድእ ምሳና ክትከውን እጽሊ። ብቓልካ እግዚኣብሔር ኣቦ ንህዝብኻ ተዛረብ። በዚ ቃልካ እዚ ድማ እግዚኣብሔር ምቕናዕ ክኸውን እልምን። እግዚኣብሔር ኣቦ ካብ ርእሶም ምጥማት ገዲፎም ናባኻ ምጥማት ክኽእሉ፣ እቶም ኣብ ሽግር፣ ኣብ ጸበባ፣ ኣብ ርእሰ ውድቀት፣ ኣብ ርእሰ ምኹናን፣ ኣብ ተስፋ ምቑራጽ ዘለዉ ኩሎም ናባኻ፣ ናብቲ ጀማር እምነቶምን ደምዳሚኡን ጠሚቶም ክትስኡ፣ ጉያኦም ድማ ክቕጽሉ ክትገብር እጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። እዚ ናብኡ ጥምቱ የንጸባርቑ ዝተባህለ ኣብ መዝሙረ ዳዊት 34 ዳዊት ዝዘመሮ እዩ። ዳዊት ኣብ ሽግር ምስ ወደቐ፣ ዓቕሉ ምስ ጸበቦ ዝዘመሮ መዝሙር እዩ። ካብ 1 እስካዕ 5 እስከ ከንብበልኩም እሞ፣ ክሳዕ 6 ከንብበልኩም እሞ፣ ሽዑ ቃል ኣምላኽ እንታይ ይብል ክትፈልጡ ኢኹም። እቲ ርእሲ ከምዚ እዩ ዝብል፣ ናይ ዳዊት ኣብ ቅድሚ ኣቤሜሌክ ዕቡድ ምስ መሰለ ተሰጒጉ ከደ ዝብል እዩ። እንታይ እዩ? ኣቤሜሌክ ካህን እዩ። እዚ ኣቤሜሌክ እዚ ንዳዊት ሓጊዝዎ። ሳኦል መጺኡ ኣሳዲድዎ። ካብ ሳኦል ተሰጒጉ ናብ ምድሪ ፍልስጤም ምስ ከደ፣ ፍልስጤማውያን ምስ ሓዝዎ፣ ናብቲ ንጉሶም ድማ ምስ ኣቕረብዎ፣ ዓቕሉ ጸቢብዎ፣ ከም ዕቡድ መሲሉ ነፍሱ ከድሕን፣ ብድሕሪኡ እግዚኣብሔር ካብቲ ንጉስ፣ ካብ ጥፍኣት፣ ካብ ሞት ምስ ኣድሓኖ ዝዘመሮ መዝሙር እዩ። ከምዚ ድማ ይብል፣ ካብ 1 ስጋዕ 6፣ ንእግዚኣብሔር ኩሉ ግዜ እባርኾ ኢሉ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ። ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። ንእግዚኣብሔር ደሌኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ኣናገፈኒ። ኣብ ፍርሃት እዩ ነይሩ። ናብኡ ጥምቱ የንጸባርቑ። እንታይ ፍርሃት? ምናልባት ነፍሱ ብሞት ከይትቕዘፍ መወዳእታኣ ኮይኑ ስለ እተራእዮ፣ ካብ ኩሉ ፍርሃት ኣናገፈኒ። ናብኡ ጥምቱ የንጸባርቑ፣ ገጾም እውን ከቶ ኣይሓፍርን። እዚ መስኪን እዚ ኣእወየ፣ እግዚኣብሔር ሰምዖ፣ ካብ ኩሉ ጸበብኡ ድማ ኣድሓኖ። መስኪን፣ ነዛ ርእሱ ከድሕን ዓቕሚ ዘይብሉ፣ ኣብ ኢድ ወተሃደራት፣ ኣብ ኢድ እቲ ጨካን ቀታሊኡ ምስ ወደቐ፣ እዚ ዳዊት እዚ ቅድሚ ገለ ዓመታት ነቲ ናቶም ጅግና ዝበሃል ጎልያድ ዝቐተለ እዩ። ስለዚ መንነቱ እንተ ደኣ ፈሊጦም ከም ዘይናሕስይሉ ፍሉጥ እዩ። እግዚኣብሔር ምስ ኣድሓኖ ግና፣ ኣታ እግዚኣብሔር ኢሉ ናብ ኣምላኽ ምስ ጠመተ፣ ታሪኹ ለዊጥዎ፣ ኣንጸባሪቑ፣ ካብ ሞት ናብ ህይወት፣ ካብ ፍርሃት ናብ ትብዓት፣ ካብ ኩነኔ ናብ ምድሓን፣ ካብ ጸበባ ናብ ራህዋ ምስ ኣምጽኦ፣ ምስ ኣድሓኖ ተዘመረ መዝሙር እዩ። ካብ ርእሱ ወጺኡ ነዛ ምውቲ ህይወቱ፣ ነዛ ከንቱ ህይወቱ ክርኢ ከሎ መስኪን ኢልዋ። ናብ ኣምላኽ ክጥምት ከሎ ግና ዘንጸባርቕ ኮይኑ ተረኺቡ። መስኪን ዝብል ቃል ዓቕሚ ዘይብሉ፣ ምግዱር፣ ድኹም፣ ሕሉል፣ ዓቕሚ ዘይብሉ ማለት እዩ። እዚ መስኪን እዚ እዩ ዝብል ዘሎ፣ እዚ ሓያል እዚ ኣይበለን። ምስኪንነቱ ተረዲእዎ ናብ ኣምላኽ ምስ ጠመተ እግዚኣብሔር ድኻሙ ናብ ብርታዐ፣ መከርኡ ናብ ራህዋ ዝለወጠ ኣምላኽ የመስግን ኣሎ። ወረ ምሳይ ኮንኩም ኣመስግንዎ ይብል ኣሎ። ሎሚ ብዝተፈላለየ ምኽንያት ህይወትካ ዝተጓሳቆለት ወይ ድማ መጉድርየ ዋላ ሓንቲ የብለይን ጽቡቕ እትብል፣ ብፍላይ ኣብ መዕበያኻ ዝተጎዳእካ፣ ኣብ ሕብረተሰብ ዝተጎዳእካ፣ ኣብ ማእከል ቤተሰብካ ከም ሓደ ግሉል ዝኾንካ፣ ካብ ከርሲ ኣዴኻ ጀሚሮም ኣይተድልን ኢኻ ተባሂልካ ዝተነጸግካ፣ ክሳዕ ኣብ ሕብረተሰብ ድማ ከም ሓደ ድርቡይ ዝተነዓቅካ፣ ብሓጢኣት ድማ ርእስኻ ክትኩንን እትነብር፣ ከማይሲ የለን እትብል፣ እትብሊ፣ ዝተዓመፅኪ ወይ ድማ ኣንኢሶም ዝረኣዩኺ ንኹሉ ዝምልከት እዩ እሞ፣ ካብቲ ዘለኻዮ ሃለዋት ወፂኻ ምስ ርእስኻ ክትቃለስ ምንም ከም ዘይጠቅም ፈሊጥካ፣ ናብቲ ንዓኻ ከኽብር ኣብ ክብሩ ኣብ ዝፋኑ ተቐመጠ፣ ንዓኻ ከድሕን ጉዳይካ መከራኻ ወዲኡ ኣብ የማን ግርማ ዝተቐመጠ ናብኡ እንተጠመትካ፣ ክትሓዊ ኢኻ፣ ክትጥዒ ኢኻ፣ ክትልወጥ ኢኻ፣ ካልእ ሰብ ክትከውን ኢኻ፣ ካልእ ሰብ ክትኮኒ ኢኺ። ኣብ ምዕራፍ 11 እንታይ ኢሉ? እግዚኣብሔር ነገርና ወዲኡ ኣብ የማን ግርማ ከም ተቐመጠ ኣብ መዝሙረ ዳዊት ኣብ ምዕራፍ 9 እንታይ ኢሉ? "ጸላእተይ ንድሕሪት ምስ ተመልሱ ወደቑ" ኢሉ። "ኣብ ቅድሚ ገጽካ እውን ጠፍኡ፣ መሰለይን ነገረይን ወዳእካ እሞ ጻድቕ ፈራዲ ኮይንካ ኣብ ዝፋን ተቐመጥካ" ኢሉ። ኣብ ታሽዓይ ምዕራፍ መዝሙረ ዳዊት ቁጽሪ 3ን 4ን እየ ዘንብብ ዘለኹ። "ብምሉእ ልበይ ንእግዚኣብሔር የመስግኖ፣ ኩሉ ተኣምራት ክነግር እየ፣ ብኣኻ ሕጎስን ፍሳህን ወልዑል ንስምካ ክዝምር እየ። ጸላእተይ ንድሕሪት ምስ ተመልሱ ወደቑ፣ ኣብ ቅድሚ ገጽካ እውን ጠፍኡ፣ መሰለይን ነገረይን ወዳእካ እሞ ጻድቕ ፈራዲ ኮይንካ ኣብ ዝፋን ተቐመጥካ።" ንሕና ብሓጢኣት፣ ብሸይጣን፣ ብዝተፈላለየ መንገዲ ዝነበረና መውቃዕትን ናይ ሓጢኣት ውርደትን ስዒሩ ኣብ የማን ግርማ ዝተቐመጠ ወዲ ኣምላኽ ናብ የሱስ ንጠምት። ካብ መስቀል ሕልፍ ኢልና ንኹሉ ነገርና ወዲኡ ኣብ ዝፋን ክብሪ ንኽብረትና፣ ንኽብረትካ ንዕኡ ጠምት። ካብ ርእስኻ ውፃእ፣ ካብ ርእስኻ ውፅእ። እግዚኣብሔር ይመስገን። እምበኣር ናብኡ ጥምቱ የንፀባርቑ። ስለምንታይ? ክብሪ እግዚኣብሔር ስለ ዝርእዩ። መን እዮም እዞም ክብሪ እግዚኣብሔር ክርእዩ ተፀዊዖም ዘለዉ? ክብሪ እግዚኣብሔር፣ ሓጢኣት ክብሪ እግዚኣብሔር ከይንርኢ ይኽልክለና። ኩሎም ሓጢኦም ክብሪ ኣምላኽ ስኢኖም እዩ ዝብል ሮሜ ሳልሳይ ምዕራፍ ቁፅሪ 23 24። ስለዚ ኣብ ኢሳይያስ ምዕራፍ 40 እንድሕሪ ኣንቢብና፣ ድምፂ ኢልዎ፣ ኣዋጅ ይኣውጅ። እንታይ ኢሉ? "መንገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ምድሪ ኣጻምእ ከኣ ንኣምላኽና ጽርግያ ኣቕንዑ።" ንዓኻ እዛረበካ ኣለኹ። ኣነ በዚ ቃል እዚ ገይረ ንዓኺ እዛረበኪ ኣለኹ። ኣነ በዚ ቃል እዚ ገይረ ጽርግያ ኣቕንዓሉ። መን እዩ ከይኣቱ ናባኻ ክብሪ እግዚኣብሔር ከይትርኢ ከዊሉካ ዘሎ፣ ከዊሉኪ ዘሎ? ሽንጭሮ ዘበለ ልዕል ይበል ኢሉ። ምኽንያቱ ኣብ ጉድጓድ ዝኣተወ ሰብ፣ ኣብ ሽንጭሮ ዝኣተወ ሰብ ፀሓይ ከመይ ኢላ ከም ትበርቕ ኣይሪኣን እዩ፣ ከንፀባርቕ ኣይክእልን እዩ። ከዊልዎ ኣሎ። ሽንጭሮ ዘበለ እንታይ ይበል? ልዕል ይበል። ኩሉ ኣኽራንን በረኽትን ድማ ለጠቕ ይበል። እዚ ኣብ ሕብረተሰብ ዝረአ እዩ። ሽንጭሮ ተባሂሉ ዘሎ ንዑቕ ድርቡይ ሕብረተሰብ ብሓጢኣት ርእሱ ዝኹንን። ኣብ ሉቃስ ምዕራፍ 7 ሲ ኣብቲ ከተማ ድማ ሓንቲ ፍልጥቲ ኣመንዝራ ነበረት ይብል። ፍልጥቲ ኣመንዝራ። ኣብ ራብዓይ ምዕራፍ ወንጌል ዮሃንስ ከዓ ከምኡ ብፀሓይ ሰብ ከይሪኣ ኣመንዝራ ናብ ማይ ክትወርድ ዝኸደት፣ እዛ ኣብ ሻውዓይ ሉቃስ ዘላ ግን ናብ ጎይታ መፅያ ሓጢኣታ ሓዲጉላ ብንብዓታ ዝደረዘቶ ተገርም ሰበይቲ። እቲ ኣብ ዙርያኣ ዘሎ ዝዓደሞ ንየሱስ ስምዖን ዝበሃል ክኸሳ ከሎ፣ ንሳ ግን ሕድገት ሓጢኣት ዝረኸበት፣ ኣብ ኣምላኽ ሞጎስ ዝረኸበት፣ ኩሉ ሰብ ዝፈልጣ። ሎሚ ካብቲ ዘለኻዮ ናይ ውሽጢ መስበርቲ፣ ናይ ደገ መስበርቲ ብምሉእ ገዲፍካ ናብ የሱስ ተመጻኻ እንተመጻኺ ለውጢ ክትረክብ ኢኻ። ኣብ ርእስኻ ኮለል ክትብል ምድሪ ኣየዕረብካ። ሕራይ ሽንጭሮ ዘበለ ልዕል ይበል፣ ኩሉ ኣኽራንን በረኽትን። ኣኽራን ማለት ልዕል ዝበለ፣ ርእሱ ገለ ገይሩ ዝቆጽር፣ ሃብታም፣ በዓል ስልጣን፣ ምርኡይ ማለት እዩ። ለጠቕ ይበል፣ ትሕተ ዘይሉ ንኣምላኽ ክሪኦ ይክእልን እዩ። ካሊእ ከ ቄናን ይቕናዕ፣ ድንጉር ከዓ ሰጥ ዝበለ ስፍራ ይኹን። ቄናን ድማ ቄናን እዩ። ልቡ ቄናን፣ ጠዋይ ልቢ፣ ጎራሕ፣ ክፍኣት። ድንጉር ከ ተለዋወጠ ህይወት ዘለዎ። ድንጉር ማለት ሰሓባጥ ጎባጥ ማለት እዩ። ስለዚ ኣብ ህይወቱ ሓላፍ ዘላፍ ህይወት ዘለዎ፣ ኣብ ስምዒቱ ሓላፍ ዘላፍ ህይወት ዘለዎ ሰጥ ዝበለ ስፍራ ይኹን። እዞም ኩሎም ክደላደሉ ኣለዎም። ማዕረ ምዃኖም ክፈልጡ ኣለዎም ኣብ ቅድሚ እግዚኣብሔር። በርኣያ ስላሴ ዝተፈጥረ ሓጢኣት፣ መርገም፣ ድኽነት፣ ዓልየት ዝገበሮ ምፍልላይ ተዘይኮይኑ ካብ ኣዳም ዝመፀ ዘበለ ኩሉ ሓደ እዩ። ዓሌታውነት ካብ እግዚኣብሔር ኣይኮነን። ሕራይ ድምፂ ኣዋ ድምፂ ኢልዎ፣ ኣብየት ኢልዎ፣ ድምፂ እዩ ሽሙ። ምኽንያቱ ኣነ ድምፂ ኢልዎም ኣለዎ። ወንጌል ዮሃንስ ምዕራፍ 1 መን? ዮሃንስ መጥምቕ። መን ደኣ ኢኻ ምስ በልዎ ድምፂ፣ ኣብዚ ኸዓ ድምፂ ኢልዎ፣ ኣውጅ ኢልዎ፣ ኣውጅ ይብል። ሕራይ ሓደ ኸዓ እንታይ ኢለ ክእውጅ በለ። እቲ ድምፂ ንርእሱ ገለ ዘይቆፅር ትሑት ዮሃንስ መጥምቕ። ስጋ ዘበለ ኩሉ ሳዕሪ እዩ፣ ኩሉ ክብረቱ ድማ ከም ዕምባባ መሮር እዩ። ኣብ ስጋ ይትወከል፣ ኣብቲ ብደገ ዘሎ ንስጋ ዘማዕርግ ሃብትን ፍልጠትን ማዕርግን ድማ ኣይትወከል፣ ሓላፊ እዩ፣ ከም ዕምባባ ሳዕሪ እዩ። ትንፋስ እግዚኣብሔር ነፊስዎ እዩ እሞ ሳዕሪ ይነቅጽ፣ ዕምባባ ይረግፍ ወይ ይቕምስል። ብሓቂ እቲ ህዝቢ ሳዕሪ እዩ፣ ሳዕሪ ይነቅጽ፣ ዕምባባ ይቕምስል። ቃል ኣምላኽና ግና ንዘለኣለም ይነብር። ንርእስኻ ክትርኢ ምድሪ ዕረብካ ቃል ኣምላኽ ብዛዕባኻ እንታይ ይብል? ብዛዕባኻ እንታይ ይብል ቃል እግዚኣብሔር? ናብኡ ጠምት። 10 ግዜ ርእስኻ እናኾነንካ ዓመታት ክትቆፅር ኣይትንበር፣ ኣይትንበሪ። መፍትሕ ተረኺቡ ከሎ እዚ መስኪን ዝኣወየ እግዚኣብሔር ረድኦ፣ ካብ ጸበብኡ ድማ ድሓኖ። ኣታ ክረድኣካሲ ናብ ክርስቶስ ጠምት። እግዚኣብሔር ተመስገን ይኹን። ብስራት ወንጌል እነግረካ ኣለኹ። እዚ ኣብ ሉቃስ ሳልሳይ ምዕራፍ ካብ 4 ስጋዕ 6 ዮሃንስ መጥምቕ ደጊምዎ ኣሎ። ናብኡ ጥምቱ የንጸባርቑ እዮም። ናብኡ ጥምቱ ክብሪ እግዚኣብሔር ርእዮም የንጸባርቑ። ክቡር እንዲ ኣምላኾም። ስማዕ፣ ስምዒ። ናብ ዘፍጥረት ክምለስ ምዕራፍ 1 ብመልክዕና ከም ምስልና ሰብ ንግበር ኢሉ እግዚኣብሔር ወይ ኣምላኽ። ብመልክዕ ኣምላኽ ካብ ተፈጠርካ ኣብ ካልኣይ ምዕራፍ ፍቕዲ 7 ቅድም ነቲ ሰብኣይ ካብ ሓመድ ሰሪሑ ቀሪጹ ወዲኡ ኡፍ ምስ በለሉ ህያው ነብሲ ኮይኑ ነቲ ኣፉ ኡፍ ምስ በለሉ ካብ ኣፉ ነፊሕዎ ነፈሽ ምንፋሕ እዩ ዝብል ኣብቲ ኣፉ መን ዝረአ? ዝረአ ኣምላኽ መን? ክርስቶስ የሱስ። ብመልክዕ ኣምላኽ። መልክዕ ኣምላኽ መን ድዩ? ክርስቶስ እዩ። ንሱ መልክዕ ኣምላኽ ክነሱ ኢሉ ቆሎሴ 1:15፣ ፊልጵ 2:6። ሰሚዕካ ዶ? ንሱ ብመልክዕ ኣምላኽ ክነሱ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ብመልክዕ ኣምላኽ ከም ብሓድሽ ተፈጥርኩም ይብል ኤፌሶን 4። መልክዕ ኣምላኽ ባህሪኡ የመልክት፣ ጽባኡ የመልክት፣ ምንጽብራቑ የመልክት። ክብሪ ንስሙ ይኹን። እምበኣር ፍጡር ምስ በለ ኡፍ ምስ በለሉ ህያው ነፍሲ ምስ ኮነ ኣዳም መጀመርያ ዝረኣዮ ንእግዚኣብሔር። ስለዚ ክፍጠር ከሎ ሰብ ንኣምላኽ ክርኢ ተፈጢሩ። ብድሕሪኡ ድማ ካብ መሰንገሊ ሄዋን ፈጢርዋ፣ ሰሪሑ ናብ ኣዳም ኣምፂዋ ይብል መፅሓፍ ቅዱስ ኣብቲ ካልኣይ ምዕራፍ ዘፍጥረት። መጀመርያ ሰሪሑ ህያው ምስ ገበረ ኸ ንመን ጠሚታ እታ ሰበይቲ? ንእግዚኣብሔር፣ ንኣምላኽና፣ ነቲ ክቡር። ስለዚ ኣብ ገነት ክመላለሱ ከለዉ ጥራዮም ነይሮም። ክብሪ እግዚኣብሔር ግና የንፀባርቑ ነይሮም። ካብ እግዚኣብሔር ዝተላዕለ ሓጢኣት ምስ ገበሩ ግና ጥራዮም ምዃኖም ፈሊጦም። ሓጢኣት እዩ ናብ ርእስኻ ክትጥምት ዝገብረካ። ሓፊሮም ሽዑ። ሓጢኣት ካብ ዲያብሎስ እዩ። ዲያብሎስ ናብ ርእስኻ ክትጥምት ይገብረካ። ሸይጣን፣ ኩነታት፣ ዓለም፣ ከባቢ ዘሎ ሓጢኣት። ስማዕ፣ ኣስተውዕል። ስምዒ፣ ኣስተውዕል። እምበር ናብኡ ዝጥምቱ ክብሩ ስለ ዝርእዩ የንፀባርቑ። ክርስቶስ እንታይ ድዩ? ናይ ክብሩ ነፀብራቕን ቅርፂ ባህሪን እዩ። ንክርስቶስ ርኢኻ ንኣምላኽ ርኢኻ ማለት እዩ። ንስኻ ኸዓ ንክርስቶስ ተሪኢኻ ኸዓ ንኣምላኽ ትመስል፣ ትልወጥ፣ ይልውጠካ፣ ይልውጠካ፣ ይልውጠኪ። ጀማር እምነትናን ደምዳሚኡን የሱስ ክርስቶስ እዩ። ኣሜን፣ ሃሌሉያ። ናብኡ ጥምቱ ሲ ይደምቁ። ናብ ርእሶም ዝጥምቱ ኸ ይሃሱ፣ ይጽምሉ፣ ተስፋ ይቆርጹ። ኣብ መጨረሻ ኸ ንርእሶም ኩንንቲ ይገብሩ። ስማዕ፣ ስምዒ። ኣብ ብዙሕ ክፍሊ ንባባት እናንበብኩ እዚ ቃል እዚ ከርግዶ እየ፣ ሓሳቡ ድማ ክስምሮ እየ። ንሰብ ካብ ክብሪ እግዚኣብሔር ኣውሪዱ ናብ ርእሱ ክጥምት ዝገብሮ መጀመርታ እምበኣር ሓጢኣት ብሸይጣን። ድሓር ከ ትምክሕቲ እዩ። እዞም ኩርባን በረኽትን ኣኽራናትን ለጠቕ ይበሉ ዝበሎም እንታይ ማለት እዩ? ነገስታት ንኣብነት ኣብ ሰራዊቶም ይምክሑ። ዳዊት ሓደ ግዜ ከምኡ ገይሩ። ኣብ ካልኣይ ዜና መዋዕል 21፣ "ኪድ እስከ ዮኣብ ቁጸረለይ ክንደይ ሰራዊት።" ዋ። ስማዕ፣ ሓጢኣትን ትምክሕትን ንሰብ ክብሪ እግዚኣብሔር ከይርኢ ይገብሮ። ኣምላኽ ከኣ እንተ ደኣ ትምካሕ ኮንካ ከዋርደካ ናይ ግዲ። ርእስኻ ክትርኢ የኽእለካ፣ ድኻም ከም ዘለካ ከሪአካ፣ ምሳኻ ክበኣስ ይነብር፣ ምሳኺ ክበኣስ ይነብር። መብዛሕትኦም ዳዊት ጥራይ ዘይኮነ ሰራዊቶም እናቆጸሩ ዝተመክሑ እሞ ዝወደቑ ብዙሓት እዮም። ዳንኤል ከ ኣብ ትንቢት ዳንኤል ምዕራፍ 4 ነቡከደነጾር ብዛዕባ እታ ሱሳን ከተምኡ ብትምክሕቲ ምስ ተዛረበ ከም እንስሳ ገይርዎ እግዚኣብሔር። ትምክሕቲ ካብ ክብሪ እግዚኣብሔር የርሕቐካ፣ የዋርድ። ካልእ ከ ኣብ ራእይ ዮሃንስ ምዕራፍ 3 ሃብታምን ፈሳስን እየ ትብል ኣለኻ፣ ነገር ግን ድኻን ዕሩቕን መስኪንን ዘደንግጽን ኢኻ ኢሉ። ዕሩቕ ኢኻ ኢሉ። ሃብቲ ኸ ንሰብ ገለ ዝኾነ የምስሎ፣ ትምክሕቲ። እምበር ዝዛረብ ኣለኹ። ንሰብ ናብ ርእሱ ክጥምት ዝገብርዎ መጀመርያ ብሸይጣን ሓጢኣት እዩ። ሓጢኣት ውርደተኛ ይገብረካ። ብፍላይ ክልተ እዮም ሓጢኣት፣ ብደገ ዝረአን ንውሽጢ ዝሃርምን። ንውሽጢ ዝሃርም ብፍላይ ኣብ ሕብረተሰብ ወይ ኣብ ጥንሲ እዚ ቆልዓ እዚ ኣይደልዮን እየ ዝብል ምንጻግ ናይቲ ቆልዓ በዚ ሎሚ ዝፍጠር ዘሎ ናይ መድሃኒት ምክልኻል ከም ገለ ጥንሲ እንድሕር ሓሊፉ ዘይደለኻዮ ምዃንካ እንተ ደኣ ተዛሪብካ፣ ተዛሪብኪ ኣብ ውሽጢ ይህረም፣ ይህረሙ። እዞም ከም ዝበሉ ኣብ ውሽጦም ማህረምቲ ዝስምዖም ናብ ጎይታ መጺኦም ለውጢ ከም ዝረኽቡ መልክዖም እግዚኣብሔር ከም ዝኾነ ሰብ ከም ዘይኮነ ይፍለጡ። ፍለጥ፣ ኣብ ሕብረተሰብ ከዓ ንዑቕ ወይ ኣብ መንጎ ኣሕዋትካ ከይተረፈ ወይ ምስ ሰይቲ ኣቦኺ ዝዓበኺ ወይ ምስ ሰይቲ ኣቦኻ ዝዓበኻ ርእስኻ ትኹንን ሰብ ሎሚ ክርስቶስ ክብረትካ ምዃኑ ይሕብረካ ኣለኹ። ስለዚ ሃብቲ፣ ሰራዊት ወይ ስልጣን፣ ፍልጠት፣ ብፍልጠቶም ከዓ ዝምክሑ ኣነ ዝብሉ ሰብ ዝንዕቁ እዞም ሰባት እዚኣቶም ትምክሕቶም ክሰብር ናይ ግዲ እዩ። ነቲ ገለ ዝኾን ገለ ዝኾነ ገለ ከም ዘይኮነ ከፍልጦ የሱስ ነቲ ገለ ዝኾነ ኣንጻሩ ገለ ከም ዘይኮነ ከፍልጦ ይጋደል። ዝምካሕ ብእግዚኣብሔር ይመካሕ፣ ብየሱስ ይመካሕ። የሱስ ንጥበብ፣ ንምድሓን፣ ንጽድቂ፣ ንቅድስና፣ ንምልኣት ይኾነልና። ስብሓት ንስሙ ይኹን። እምበር እቲ ካልኣይ እንታይ እዩ? ሰብ ይብል ኣለኹ፣ ናብ ኣምላኽ ናብ ክርስቶስ ክጥምት ዝገብሮ ድኻሙ ዓቕሙ እዩ። ድኻሙ ፈሊጡ ኣብ ኣምላኽ፣ ኣብ ክርስቶስ፣ ኣብ ጸጋ ኣምላኽ፣ ኣብ ጸጋ ክርስቶስ ይውከል። እዚ ድማ መዝሙር ዳዊት ተጻሒፉ ኣሎ፣ ኤርምያስ ተጻሒፉ ኣሎ፣ ወንጌል ዮሃንስ ተጻሒፉ ኣሎ። ስብሓት ንስሙ ይኹን። ኣብ ግብሪ ሃዋርያት ድማ ተጻሒፉ ኣሎ። እዞም ከም ዝበሉ ሰባት ኣዒንተይ ናብ ኣኽራን የልዕል ኣለኹ ኢሉ። ረድኤተይ ካበይ ዝመጸኒ? ካብቲ ሰማይን ምድርን ዝፈጠረ እግዚኣብሔር። ናብ መን ይጥምቶ? ናብ ኣምላኽ። ወይ ኣነ ምግዱር ሰብ ኢሉ ጳውሎስ ኣብ ሮሜ 7ይ ምዕራፍ፣ ኣብ ስጋይ ሰናይ ከም ዘየልቦ ርኢ ኣለኹ ኢሉ። ንኣምላኽ ብጎይታና የሱስ ክርስቶስ ስብሓት ይኹኖ ኢሉ። ለካ የሱስ ኣምላኽ እዚ ፈሊጡ ንወዱ ሂቡኒ፣ ወዱ ድማ ተሰቒሉለይ፣ መከራይ ወዲእዎ። ንዕኡ ክጥምት እምበር ካብ ርእሰይ ሰናይ ከም ዘየልቦ ይርኢ ኣለኹ። ዋይ ኣነ ምግዱር ሰብ ኢሉ። እታ ምግዱር ትብል ቃል መስኪን ማለት እዩ። እምበኣር ናብኡ ጥምቱ የንጸባርቑ እዮም። ስብሓት ንስሙ ይኹን። መዝሙረ ዳዊት ኢለ ኣለኹ፣ 121 እስከ ነንብቦ። እንታይ ዝብል ቃል ኣብኡ ተጻሒፉ ኣሎ? መዝሙር ዳዊት 121 ካብ 1 ስጋዕ 3 እዚ ቃል እዚ ተጻሒፉ ኣሎ። ኣዒንተይ ናብ ኣኽራን ኤልዕል ኣለኹ። መን? መዝሙር ምድያብ ተባሂሉ ተጻሒፉ ዘሎ። ናብ የሩሳሌም ክኸዱ ከለዉ፣ ካብ ሽንጭሮ ናብ ብርኽ ዝበለ እያ እታ ቤት መቕደስ ተሰሪሓ ዘላ እሞ ናብኣ እናጠመቱ ኣዒንተይ ኣኽራን እዩ ዝቕድሞም ቅድሚ ቤት መቕደስ ምርካቦም። ስለዚ ኣዒንተይ ናብ ኣኽራን የልዕል ኣለኹ። ረድኤተይ ካበይ ዝመጸኒ? ረድኤተይሲ ካብ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ንእግርኻ ኣየሰናኽልን፣ ሓላዊኻ ኣይታኸስን። እንሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሔር ይባረኽ። ፀሓይ ብመዓልቲ ወርሒ እውን ብለይቲ ድማ ኣይክወቕዓካን ኢሉ። እግዚኣብሔር ካብ እከይ ዘበለ ክሕልወካ፣ ነፍስኻ ድማ ክሕልዋ እዩ። እግዚኣብሔር ካብ ሕጂ ንዘለኣለም ምውፃእካ ንምእታውካን ክሕሉ እዩ። ዝሕልወካ ሰብ ኣይኮነ፣ ሓያል ኣይኮነ፣ ካልእ ኣይኮነ፣ እግዚኣብሔር። ናበይ ትጥምት ሎሚ? እግዚኣብሔር ይባረኽ። ሽዑ እንታይ ኢሉ? 22 ናብ ቤት እግዚኣብሔር ንኺድ ምስ በሉ ተሓጎስኩ። ኣብኡ ክብሪ እግዚኣብሔር ስለ ዘሎ፣ ኣብኡ ምጽንናዕ ስለ ዘሎ፣ ኣብኡ ፈውሲ ስለ ዘሎ፣ ኣብኡ ምሕረት ኣምላኽ ስለ ዘሎ፣ ክብሪ ንስሙ ይኹን። እምበኣር ናብኡ ጥምቱ የንጸባርቑ። እምበኣር ሓደ ሸውዓተ ነጥብታት ክዛረብ እየ። ኣብ ዝመጽእ ኸዓ ኣብ ካልኣይ ክፋል ክዝርዝሮ እየ። ቀዳማይ፣ ናብኡ ጥምቱ፣ ናብኡ ጥምቱ። እግዚኣብሔር ይባረኽ። እንታይ ይኾኑ? መጀመርያ ናብ ኣምላኽ ይጥምቱ ስለ ዘለዉ ዓወት ይረኽቡ። ዓወቶም ኣብኡ ከም ዘሎ ይፈልጡ። ዓወቶም ኣብኡ ከም ዘሎ ይፈልጡ። ስብሓት ንስሙ ይኹን። ርእስኻ ትርኢ እሞ፣ ስለዚ ንሱ ብርሃን፣ ንሱ ክቡር፣ ንስኻ ኸ ብሓጢኣት ተዋረደ ህይወት፣ ንስኻ ኸ ጸልማት ዘለካ ምዃንካ ምስ ፈለጥካ ትንሳሕ፣ ትምለስ። ኣብ ሚክያስ ምዕራፍ 7 ካብ 7 ስጋዕ 10 ኣብ ጸልማት ይነብር ኣለኹ ብሰንኪ ሓጢኣተይ፣ ኣነ ግና ናብ ኣምላኸይ እጥምት ኣለኹ፣ ኣምላኸይ ከዓ ብርሃነይ ካብ ጸልማት ከውፃኒ እዩ። ታቤላ ኣምላኽካ ዝበለትኒ ሽዑ ከም ጭቃ እግሪ ክትርገጽ ክሪኣ እየ። ንሱ ናብ ብርሃን ከውፃኒ እዩ ብግዚኡ ኢሉ። ኣብ ኢሳያስ ምዕራፍ 50 እውን ተመሳሳሊ። ናብኡ እንተጣሚትካ ጽድቅኻ ንሱ ምዃኑ ፈሊጥካ ነታ ትኸሰካ፣ ነቶም እግዚኣብሔር ዘጽድቖም መን እዩ ዝኹንኖም ኢሉ ኣሎ ኢሳያስ 50 እሞ ብክርስቶስ ትምካሕ። ስለዚ ብርሃን እዩ ንሱ፣ ቅዱስ እዩ ንሱ። ስለዚ ኣብ መዝሙረ ዳዊት ምዕራፍ 19 ካብ 7 ክሳብ 14 ሕጊ እግዚኣብሔር ሙሉእ ስለ ዝኾነ በቲ ሕጊ እግዚኣብሔር፣ በቲ ፍጹምን ምሉእን ዝኾነ ንርእስኻ ምስ ረኣኻ፣ ጎዲልካ ምስ ረኸብካያ ትንሳሕ። እምበኣር ናብ የሱስ እንተ ደኣ ጠሚትካ ትንሳሕ። ካልኣይ ትድሕን፣ ትድሕን። ናብኡ ጥምቱ ይድሕኖ። ብህይወት ክትነብር ክርስቶስ ብእምነት የጽድቐካ እሞ ብህይወት ትነብር። ገላትያ 3 ካብ 1 ስጋዕ 14 የሱስ ክርስቶስ ኣብ ቅድሚ ዓይንኹም ከም ስቑል ተሰቲሑ ነይሩ። መን ንሓቂ ከይትእዘዙ ደኣ መን ዓዘመኩም? ሓራ ዘውፅእ ክርስቶስ እዩ። ሓቂ ናቱ፣ ንሱ ሓቂ፣ መንፈሱ ሓቂ፣ ቃል ሓቂ ሓራ የውፅእ። ኣብ ቃሉ ደው በል፣ ዝኽውለካ ርሕቆ፣ ዝጋርደካ ርሕቆ። ሳልሳይ ናብ የሱስ ጥምቱ ይሓውዩ። ከምቲ ሙሴ ኣብ በረኻ ተመን ስቐለ፣ ደቂ እስራኤል ብሰንኪ ምግርምራሞም ሓሚሞም፣ ተመን ነኺስዎም፣ ሞት ኮይኑ፣ መርዚ ኮይኑ፣ ባላ ተኸሊልዎ፣ ናብኡ ተነኺሱ፣ ተነኽሰ ዘበለ ናብኡ እንተጠመተ ይሓዊ ነይሩ። ናብኡ ጠምት ክትሓዊ ኣብ ሰብ ኣይትወከል። እግዚኣብሔር ተመስገን ይኹን። ክትሓዊ፣ ክትጽገን፣ ክትናገፍ፣ ክትባረኽ ናብኡ ጠምት። ዘኍልቍ 21 ካብ 6 ክሳዕ 9። እግዚኣብሔር ይመስገን። ወንጌል ዮሃንስ ሳልሳይ ምዕራፍ፣ ከምቲ ሙሴ ኣብ በረኻ ተመን ስቐለ፣ ወዲ ሰብ ስለኻ ተሰቒሉ ኣሎ። ሳልሳይ ምዕራፍ 15 ወንጌል ዮሃንስ። ናብኡ ጥምቱ የንጸባርቑ እዮም። ስለምንታይ ብገዛእ ሓይልናን ብገዛእ ጽድቅናን ከም ዝገበርናዮ ናባና ጥምቱ? የሱስ ናብ ሰማይ ዓሪጉ ክብሪ ተቐቢሉ፣ ንሱ እቲ ዓብዪ ሽሙ እዩ ገይርዎ። ግብረ ሃዋርያት ምዕራፍ 3 ካብ 1 ክሳዕ 8። እግዚኣብሔር ይባረኽ። ራብዓይ ናብ የሱስ ጥምት፣ ትርዳእ፣ ትሕሎ፣ ትመሓር። መዝሙር ዳዊት 121 ዘንበብናዮ ትሕሎ፣ 123 ከዓ መሓረና ኢሎም ጸልዮም። ከምቲ ዓይንቲ ገረድ ናብ እመቤታ፣ ከምቲ ዓይንቲ ባርያ ናብ ጎይቱ ምሕረት ክትህበና ናባኻ ንጥምት ኣለና ኢሉ። እግዚኣብሔር ይባረኽ። ሓምሻይ ናብ የሱስ ትጥምት፣ ትደምቕ፣ ተንጸባርቕ፣ ንዕኡ ትመስል። መዝሙር ዳዊት 34 ዘንበብናዮ። ዘኍልቍ 11 ካብ 1 ስጋዕ 8 ተንጸባርቕ፣ ትዕረ። እግዚኣብሔር ይመስገን። ሻድሻይ ናብ የሱስ ትጥምት፣ ትሕደስ፣ ትብርትዕ፣ ትልወጥ። መዝሙር ዳዊት 26፣ ዕብራውያን 12 ካብ 1 ስጋዕ 3። እቲ ጀማሪ እምነትናን ደምዳሚኡን የሱስ ንጠምት፣ ክንጎይ ጉያና ክንቅጽል፣ ጠብቀና እናርሓቕና ዝኸብደና እናደርበና ብሽም የሱስ። መበል ሻውዓይ ናብ ክርስቶስ ትጥምት፣ ንዝጻረሩኻ ክሳዕ መጨረሻ ትዕገስ፣ ከይተሓለልካ ድማ ብተስፋ ጉያኻ ትቕጽል፣ ትፍጽም። ዕብራውያን እንደገና 12 ካብ 1 ስጋዕ 4። ናብ ርእስኻ ምጥማት ዘምጽኦ ሳዕቤን ድማ ኣብ ዝመጽእ ክሳብ ክዛረብ እየ። ዝወድሓንኩም እግዚኣብሔር ይባርኩም። በዚ ቃል ዝተባረኹ። ኣሜን፣ ኣሜን፣ ኣሜን።